عمرخا كنديو هيوات وحاجة على خلوة تقفل هيوات كانت تولي عادة تقفل مسكراويت يا هيوات حلو خلق من قدا نبهو برقة تعرب رفيدا مسكراويت يا هيوات مآزن زبزحا اللون حلفة تبوع عزم ريحا أبزا زيما بفلايتي مسكلاويت يا هيوت حلخلاخ من قدا نقو بريقا تعرب عرفيدا زبل نقحي لنايلومي زعب علالنا أقليحو زوكل يمثل برقز عمرن منبارن يفال على إيو قطر عدمينا انكنقر كندي كابانينا بحق النبرلن كندي كابانينا النستمقرن هيوت كندي نوحتا أمونغو حلمخا أمونغو نابرخا أمونغو سرخا أمونغو سرحكا أبزي تخفافل عدم هيوت اتناتي النبلن عمري كندي خونا كندي كابتن عمتاتيخا بمولو صقع النبير كالن تستنفس ترايدي خدلخا ويس نبر لومي كن ملسون كنتحاتاتتلون أنكيدنا لنامو سناي مكتتال بجمجم مابز عالم 79 عمتات زخون جيزي صنح عدلنيا خونكا أب موناكو مس اتفتر كساب 9 عمتات كتبصح تخيل أب جاد تنبر انت خونكا جن 50 عمتات تبصح كاون عدلنيا إخا زخون خوينو 79 عمتات بجمجم كتصنح تخيل إخا كبهارن كلو كندو زخون ناي ناصنت عمتات كهلو وكايو مالتا يكونن كنهادملهم زي نخيل نجاراتن حلافنتاتن سلز قتلونا زيادة خلو جن سونتنا ون عدم قصيرو مقراغو أي ترفون إذا سونت مكتتالي دلي بجمجم نمعالتي 8 ساعات إيخا تدكس نبل إذا مالت حدث اللي سيتنا هيوتكا وي 26 عمتات أبدكاس يحلف مالتيو سلازي كابتو 79 عمتات زبلناي عمري 53 تراي يترفانا اللوا مالتيو نجار عدمجن أبز زبك عيكونن نزا فيديو تكتاتل عن تلخا نبيت مرتخيدكا وي تخيد علخا مالتيو أب إرترا بوحدو نعسر تخلت عمتات تمهار 5 ساعات نمعالتي 5 معالتات هبسمون 4 كلتن سامنتات أو عمت إذا مالت 1600 ساعات كاب هيوتكا أوشتي كفلي حلف إذا تراي يكونن أي جزا اتسرحلون اتسنعلون جيزيون كذب سبالوه سلازي أبتمرتي اتحلفو جيزي كاب 20 كلتن كساب 25 شح ساعات بتصح إذي 3 عامات كاب هيوتكا مالتيو انت دقا ناب كوليج وي يونيفرسيتي أمريكا دما إذو قصري ناب 5 عامتات كب أبلو 48 عامتات تريفنا مالتيو مجم إذو كله زسمعكيو نتمرت زخفلكيو قال تغمي كمتسألوه حكي سلازي بتتخلو انتايو بزي قدس سراح كدلي إخا من البات تمنيت كاتمثلو نايمولو ساعتات سراح انت رقيبكا 4 ساعات ابسمون كسرح إخا مالتيو إذون عدلنيا انت خون كامبر من البات ساعتات سراحكا كابز نوح كخون خيل كلتا سمون عمتاو عرفتي ألكا جنبل بجمجم حدثب كاب 4 كساب 5 عمتات ناي عدميو أبسراح يحلفو سلازي ما أكلاو جمجم وسيدنا أبسراح التحلفو جيزي 45 عمتات نقوله أمول عدميخا بجمجم 19 ساعات تسرح إذا مالت 10 عمتات كاب هيوتكا يخون
ስለዚህ ኣብተን ዕምርኻ 10 ናይ ስራሕ ዓመታት ምስ እተጉድል 38 ዓመታት ተሪፍካ ኣሎ። ሓንሳብ ኣበይ ከም እትነብር ይፈላለ እኳ እንተኾነ ናብ ስራሕ ንምኻድ ግን ገለ መጓዓዝያስ ከድልየካ እዩ። ምናልባት ብመኪና ናብ ስራሕ ትኸይድ ትኸውን ወይ ብእግርኻ ወይ ብህዝባዊ መጓዓዝያ ዝኾነ ኮይኑ ካብ ስራሕ ናብ ገዛ እትገብሮ ጉዕዞ ብገምጋም 1 ሰዓትን ፈረቓን ንመዓልቲ ይወስድ። እዚ ምስ ናይ ሙሉእ ናይ ስራሕ ዘመንካ ምስ እትራብሖ ካብ ስራሕን ናብ ቤት ካብ ቤት ናብ ስራሕን ኣብ ዝግበር ጉዕዞ ጥራይ 70,520 ሰዓታት ይወስድ። እዚ ማለት 2 ዓመታት ካብ ህይወትካ እዩ። 36 ዓመታት ጥራይ ተሪፈን። እዚ ኩሉ ትምህርትን ስራሕን ከይበላዕካ ክውፃእ ዘይሕሰብ እዩ። ስለዚ ገለ ሰዓታት ኣብ ምምጋብ ከተሕልፎም ግድን እዩ። ኣብ መዓልቲ ብገምጋም 70 ደቂቕ ክንምገብ ነሕልፎ። ብዘይ መግቢ ምንባር ስለ ዘይከኣል ኣብተን ብገምጋም 79 ዓመታት ዝበልናየን ዕምርኻ ዳርጋ 32,000 ሰዓታት ክትምገብ ጥራይ ከተሕልፈን ኢኻ። እዘን ሰዓታት ብዓመታት ምስ ዝቕየራ 4 ዓመታት ይኾና። እቲ 36 ጸንሐ ብዝሒ ዕድመ ሰብ ናብ 32 ይወርድ። ወይለይ ድሕሪ ምምጋብካ ኣቑሑትካ ክትሓጽብ ኢኻ። ገዛ ከተጸራሪ ኢኺ። ብገምጋም ሓደ ሰብ ኣብ መዓልቲ 1 ሰዓት ገዛ ንምልዓልን ንምጽራይን ይጥቀመሉ። እዚ ማለት ገዛ ምጽራይ፣ ኣቑሑት ምሕጻብ፣ ክዳን ምሕጻብ፣ ሻወር ምውሳድ የጠቓልል። ብገምጋም 29,000 ሰዓታት ካብ ህይወት ኣብዚ ተግባራት ይሓልፋ። 3 ዓመታት ማለት እዩ። ዕምሪ 29 ዓመታት ጥራይ ተሪፍዋ። ቀስ ብቐስ እዚ ኩሉ ዝበላዕካዮን ሰተኻዮን ካብ ነብስኻ ክወፅእ ኣለዎ። በዚ ድማ ዳርጋ 3 ወርሓት ናይ ህይወትካ ኣብ ዓይኒ ምድሪ ኮፍ ኢልካ ተሕልፎ። ደቂ ሰባት ኣብ ምጥፋእ ግዜ መወዳድርቲ የብልናን። ምጥፋእ ምጥፍኡ ድማ ብብቕዓት ኢና ንገብሮ። ኣብ ዕምርና ብገምጋም 115,000 ሰዓታት ቴሌፎንና ክንጥወቕ ነሕልፎ። ዳርጋ 13 ዓመታት ማለት እዩ። እዚ ንቴሌፎንካ ጥራይ ዝምልከት። ቴሌቪዥን ንምርኣይ፣ ጌም ንምጽዋት ንእተሕልፎ ግዜ ኣይምልከትን። ስለዚ 16 ዓመት ጥራይ ይተርፈኻ። ኣብ 62 ዓመትካ ጥሮታ ክትወፅእ ክኢልካ ኢልና እስከ ንሕሰብ። ዝተረፈ ዕድሜኻ ጥሮታ ብዝሃበካ ናጽነት ከተሕልፎ ኢኻ። እዚ ገና ሰውነትካ እርጋን ከየሰነፎ ክእዘዘካ እንተኽኢል እዩ። ልዕሊ 50 ሚታዊት ናይቶም ኣብ 65 ዓመቶም ጥሮታ ዝወፁ ሽማግለታት ገለ ዓይነት ናይ ጥዕና ጸገም ከም ዘለዎም ይንገር። 15 ሚታዊት ካብዚኣቶም 3 ልዕሊኡን ጎደሎ ኣካል ሒዞም ይነብሩ። ስለዚ ሓደ ካብቶም ናብዚ ደረጃ ዕድመ ዝበጽሑ ሰባት እንተኾንካ እውን ብዙሕ ክፋል ግዜኻ ካብን ናብን ማእከላት ጥዕና ክትመላለስ ከተሕልፎ ኢኻ። በዚ ድማ እዞም ናይ መወዳእታ 16 ናይ ናጽነት ዓመታትካ ዳርጋ ጠላዕዮም። ሕክምንኡን ምስልቻውን ናብ ግምት እቲኻ በቲ ኽኢላታት ዝብልዎስ ኣብ ሙሉእ ዕድሜኻ ናይ 1 ዓመት ዝኸውን ናይ ናጽነት ግዜ ጥራዩ ዘለካ። ካብ 79 ዓመታት ከም ባህታኻ ክትነብረላን ከተስተማቕራን ትኽእል ናይ 1 ዓመት ግዜ ጥራያ ዘላትካ። ዕድሜኻ ብዘየገድስ ዕበናኣስ ብዘየገድስ ግን ምናልባት ዕምርኻ ቅድሚ ዝበልናዮ ግዜ የብቅዕ ኸውን። እቲ ዝያዳ ዝሕዝን እቶም ኣዝዮም ኣገደስቲ ዝኾኑ ነገራትን ሰባትን እናኸሰርካ ስለ ተሓልፍ እዩ። ከም ኣብነት ንእሽተይ ተምሃራይ ከለኻ ካብ ትውለድ ክሳብ 18 ዓመትካ ዳርጋ ዝበዝሑ መዓልታትካ ስድራ ቤትካ እናረኽብካ ኢኻ ተሕልፈን። ትምህርትኻ ምስ ወዳእካ ምናልባት ወለድኻ ብዕድመ 50ታት ኣለዉ ምስ እንብል ንሓዋሩ ቅድሚ ምፍልላይኩም 10 ዓመታት ጥራይን ዝተርፈኹም። ኣብዚ ግዜ እቶም ብሕብረተሰብ ኣገደስቲ ዝበሃሉ ዕማማትካ ዝጅምርሉ ግዜ እዮም። ስራሕ፣ ፍቕሪ፣ ብዙሓት ይዕሩኽ ወዘተ።
ኣብ ህይወትካ ቀዳምነት ይሕዝው። ቀስ ብቐስ ንወለድኻ ትርእየሉ ግዜ ኣብ እዋን በዓላትን ስሕት ኢልካን ጥራይ ይቕየር። ምናልባት ተተደሚሩ ኣብ ዓመት ካብ 10 መዓልታት ንዘይበዝሕ ግዜ እዚ እውን ከም ዝበዝሕ ኤርትራዊ ስደት ብድምፆም እምበር ብኣካል ንኸይትረኽቦም እንተዘይዓጊትካ እዩ። ስለዚ ዘይከምቲ ቀደም መዓልታዊ ትርዮም ዝነበርካ ነቶም ኣብ ዓለም ዓዲሞም ዘእንገዱኻ ሰባት ዝኾና 300 መዓልታት ጥራይ ተርፈኻ። ኣብተን ናይ መጀመርያ 18 ዓመታት ዕድሜኻ ንሓዋሩ ምስ ወለድኻ ካብ እተሕልፎ ግዜ እቲ ዳርጋ 95 ሚታዊት ዝኸውን ተጸንቂቕ እዩ። ሕጂ ዝተርፈካ እተን 5 ሚታዊት ዘይበጽሓ ግዜያት ጥራየን። ድሕሪ ዝኹሉ ግን ናብ ህይወትካ ሓደ ኣገዳሲ ነገር እዩ ዝተርፍ። ንሱ ድማ ናትካ ሓጎስ እዩ። ብዙሓት ሰባት ዘይስተውህልሉ ኣብ ህይወት ንኽዕወቱ ብምባል ጥራይ ብዙሕ ነገራት እዮም ዝገብሩ። እዚ ብኣንጻርን ዋጋን እቲ ኣብ ውሽጦም ክኾንዎ ዝደልዩ ዕላማ እዩ። ዘመናት ህይወቶም ንምንባር ክብሉ ጥራይ ኣብ ዘይፈትውዎ ስራሕን ሞያን ተቖሪኖም ይሕልፍዎ። ንሰዓታት ብዘይ ዕረፍቲ ይሰርሑ። እቲ ዕላማ ነታ ዝበህግዋ መኪና ንምግዛእ ክኸውን ይኽእል። ወዮ መኪና ካብ ስራሕ ናብ ገዛ ክመላለሱላ እምበር ካልእ ኣብ ነባራዊ ዕምሮም እትውስኾ ትርጉም ይኹን ሓጎስ የለን። እዚ ዓይነታት ባህታ ጊዜያዊ ጥራይ እዩ። ሰባት መቕረቦም ይኹኑ ወለዶም ክሕጐስሎም ወይ ኣብ ሕብረተሰብ ዝለዓለ ደረጃ ንኽወሃቦም ብዙሕ ዓመታት ናይ ህይወቶም ዘይበህግዎ ሞያ ክመሃሩ የሕልፍዎን። ዶክተር ንምዃን ናይ ስነ ጥበብ ባህጉ ዝቐተለ ምሁር ንኽበሃል ባህጉ ልቡ ዝኾነ ሞያታት ዝገደፈ ክንደይ ይኸውን? ክቡር ተዓዛቢ፣ ንስኻ ኸ ከም ባህግኻ ዲኻ ትሰርሕን ትነብርን ዘለኻ ወይስ ገንዘብ ንምርካብ ኣብ ዘይትበጎ ነገር ኢኻ ተዓሲብካ ዘለኻ? ነዚ ቪድዮ ትከታተሉ ዘለኹም ተዓዘብትና ኣብ ሓደ እዋን ጥርዚ ሃብትን ዝናን ክትበጽሕዎ ንምነየልኩም። ከመይሲ ንሱ ምስ በጻሕኩሞ ትርጉም ህይወት ሃብትን ዝናን ዘይምዃኑ ንኽርዳእኩም። ዕላማና ሃብትን ዝናን ከይትረክብ ክንዕንቅጸካ ኣይኮነን። ኣብ ክንድኡስ እትፈትዎ ነገር ክትገብር ንሱና ገበርካ ድማ ክትዓግድ እዩ ድሌትና። ህይወት ትርጉማን ሓጎሳን ንጽባሕ ኢልካ ከተሰጋግራ ዘይኮነስ ሎሚ ንኽትነብራ እንተ ዘይኮነ እተን 45 ወላ ካልእ ናይ ስራሕ ዓመታትካ ብቓንዛን ምጉርምራምን ክትሓልፈን ስለ ዝኾንካ ምናልባት ንጎተንሲካ ክትከዶ ዘይስልችወካ ስራሕ እንተ ዘድወካ ኸ ስራሕካ ምንጭ ሓጎስካ እንተ ዝኸውን ህይወት ልምጽ መንገዲ ይኮነትን። ቅድሚ ዝኣገረ ክትርዳእን ክትምድባን ኣይከኣልን። ንጽባሕ ዘይኮነ ንሎሚ ምንባር ምስ እንጅምር ግን ዝሓሸ ዕግበት ክርከብ ይከኣል። ኣብ ክንዲ ንጽባሕ ኢልካ ምምዳብ ንሎሚ መዲብካ ክትከብሮ እንተ ዝከኣል ብርግጽ ክንበላዕ ኣለና። ግን እተን ንምገበለን ሰዓታት ምስቶም ንህይወትና ዝሓሸት ክትከውን ዘኽእሉ የዕሩኽትና ወይ ቤተሰብና ኮይና እንተ ተመገብና ኣለንከ ናብ ስራሕካ ትገብሮ ጉዕዞ ኣድካምን ኣሰልቻውን ክኸውን ይኽእል እዩ። ብሓበሬታን ፍልጠትን ከዕቢኻ ዝኽእሉ ፖድካስትታት እናሰማዕካ ወይ ምስ የዕሩኽትኻን መሳርሕትኻን እናተጓዓዝካ ኣርባሕቲ እንተቐየርካየንከ እተን ኣብ ቴሌፎን እተሕልፈን 13 ዓመታት ንኾንቱ ዝጠፍኣ ኮይኑ ክስማዓካ ይኽእል ይኸውን። ግን ምናልባት ደስ ዝበለትካ ናይ ኦንላይን ቢዝነስ ንምክያድ እንተ ትጥቀመለንከ ወይ ዩቲዩብ ቻነል ከፊትካ እቶም ሃንደበት ዝመጹኻ ሓሳባት ምስ ካልኦት እንተ ትካፈለለን በዚ መንገዲ ዝከኣል ዘይመስለካ ንብዙሓት ትፈልጦምን ዘይትፈልጦምን ሰባት ብዙሕ ጠቓሚ ነገር ከተመሓላልፍ ትኽእል ኢኻ። እስከ ነብስኻ ብዝግባእ ትከናኸን ስፖርት ትሰርሕን ኢኻ ንበል። እዚ ማለት ኣብ ዳሓር ዕድሜኻ ጥዕናኻ ክመሓየሽን ኣብታ ውሕድቲ ዕምሪ ባህታ ልብኻ ትገብረለን ተወሰኽቲ ዓመታት ክትረክብን የኽእለካ እዩ። ብርግጽ እንታይ ጌርና ብዘይገድስ ጊዜ ሓላፊ እዩ።
جيزي اتنكو كتمرسو زي تخيل نجاريو بزح جنزب انت خسيركا سأجم يردل كاوز بزح كتركبن كتكون تخيلي خا يعرفتخا مزغي مخان زتر مخانون سأجم يبلون يعرفتخا خونو زخلو مليونات اب كبابيخا سلازلو جيزي جن اتخذتكو زي تخيل نجاريو حانسا بنت خيلو أوراماي أزيخا تسألو كن كتقبرو سلازلكا تراي تقبرو نقرات كتقبر كندي جيزيات في كالخا زيادة خلو معاسيخا كما كايدا كتكوارزو هيوت بزعبا مرجعها وتمز قبر كايم عبيتنا أشون مرجعتا دمايم نابزا فيديو زمرحوخا حانت هيوت تراي سلازلاتكا نمنتاي دسبلوخا ناي جزار اسخا وسانتات زي توسد كم بزحات سبات لناي كالوت رئيتون تثبيتن نمملاء منبار انت تكوارزو برقز أبيوت بزح محلقاتات علوه بزعبا جنزب جنا يكونون بزعبا جيزيمبر بزعبا انتاي تمثلون يكونون بزعبا رئيتو كالو السبات مبر من البات تسعة حموشن ميتاويت كابدك السبات زي حقوسات زخنو لعنناتهم رئيتو ناي كالو السبات رئيتون أما لخاختان سلز عجبوميو مسعبخا بزعباتهم أمن سنتكا كتقبرو منا خالكا زي قبركيهم نقرات كتتعاسيخا سلازي ኣብ ፌስቡክን ኢንስታግራምን ዝረኣኸዮም ሰባት ንምምሳልን ንምውድዳርን እናሓሰብካ ካብ መንባር ጽባሕ ስሙ ክትርስዖን እትኽእል ሰብ ክትምስጥ ካብ መንባር ነቲ ናይ ጽባሕ ንስኻ ክሕጉስን ከኹርዕን ዝኽእል ነገራት እናገበርካ ምንባር ይበልጽ ህይወት ብውሳነታትካ ንበራ ህይወት ከም መኪና ምስ እንወስዳ መሪሕ ወይ ስተርሶ ህይወትካ ምሳኻ እዩ ዘሎ እታገዑ ዘህይወት ካልኦት ብዝሕብሩኻ መንገዲ ዘይኮነ ስተርሶኻ ናብቲ ንስኻ ክትበጽሖ ትደሊ ምዕራፍ ኣቕኒዕካ ምራሕ ጽባሕ ናብ ስራሕኻ ደው ኢልካ ስራሕ ኣቋርጾ ኣይኮናን ንብል ዘለና ወይ ትምህርቲ ጉደፎ ዝብል መልእኽቲ ኣይኮናን ንሕልፍ ዘለና እንታይ ደኣ ትበህጎ ስራሕ ናብ ባህግኻ ዝወስድ መንገዲ ድማ ተመሃር ኢና እንብል ዘለና ክቡራት ተኸታተልቲ ንሎሚ ዘዳለናዮ መደብ ምሳና ሓቢርኩም ብምጽናሕኩም ብልቢ ነመስግን ኣብ ካልእ እዋን ብኻልእ መደብ ክሳብ ንራኸብ ሰናይ ንዓኹም